علال وسعركي أنا كواز قرمني كمير كان منقسنا قللت نقرأت ممريتي الزرع كم تولي بلن نقسه نتاقد محجيز والكوانت بي مملسونا كوماسعه درونة بهلاي تأير وكم زلو تحسبكو سبات نتزبلك يوم بتزردهم سمعت جيروم كم تسمعوها ذكركو أن حنساوين نتتبلوم بتي نسغات بلو زلخا إلوم زقمتو سمعت يسمعو ما بتي مالت كايو زولو يردقوا عدل الترغيب كادما مالتي إنا بالكاغة تردئت تسعر منقستنا نعو زغلو نقراتيو مريتو السريح زولقها نقزي مالتي أبناتو كومفورت زون يخسر رح زمرت بلكو أثينا إنجليزا باهلا زيادة كردو بمتسفاو أما منقستنا هي المغانو تأمنوا للغا أمريكا بركة ولا بمتعوض يتبر أما أمريكا كمنتنا عينت خمسة يركب تفلدو نسغات ولتايو بلكو لزب بزولا قلالتا أزا تبلو زلغاقنا اتنعو زغلالو يكونن بانقسنا اتزغلالو سقمت بموسادو زمت سعبينيو كمي جير دايو سعبين زقون بانقسنا كو مس أمريكا زمدنا غدل بزو تعيريو إلى جمر كله كغتسلن قناي مرتسن أبشر كنا زي تمركو سيزم لنا فتر فتينو نيرو شركنا كتب لك اللغة كمي مالت كايو كحتو تقدركو منقستنا انت عينت شركنات كقبر النادليو بس مزانون زي مزانون منقستات شركنات النابل زقوج سمع ميلي جواني تاقر مسكال إذن لنا تفتر كلا قال روحاني ريسا كم تركب أمينات قبرو على أمريكا قنا فتيم كي مسلكا مساقرات ركب قبرو قبل لا يصير لي ميم بيجاتهم قنا كم تا حق زخاخ مسليم تجاري من قصنا قنا قد إموام شركة نات كم زلال لمسنا قرون قنا يتقبلون كيف تغس حقكو كمزا قزا مسيلكي أمبار نقص حركي فليتوهم شعقوريهم بدحريو تتاليهم زعينتو معوال مسيلكايو مسؤولها غير تأكلي قنامت على أمريكا زي أغلى من قصات مفتات قليل كي مسلكا مساعتهم مفتات قليل يكونن ግና
ዝምድና ሓሊኻ ምኻድ ይውርትዕ መንግስትና ድማ ኣብ ቅነት ከም ዓቕሚ እሸላገና ኮይኑ ዝቐርብ ከምቲ ንሱ ዝምነዮ ኮይኑ ክረአ እዩ ዝቐሎ ብኸምኡ ድማ እውን ኣብ ሽግር ዝኣቱ ዘሎ ኤርትራ ዕሸል ተኾነት እኳ እሞ መንግስትና ዶኽን ከይመስለካ ጎብለል ኮንካ ክትርአ ምድላይ እሞ ሓደ ተራ ድልየት እዩ ማለተይ ኩሉ እዩ ዝምነዮ ነቲ ዝኾንካዮ ምቕባል እዩ እቲ ዝበርትዕ ኣነ እኳ ዝገርመኒ ከምዚ ኸማኻ ዝመሰሉ ሰባት መንግስትና ሓያል ኮይኑ ክርአ ዘይደልይዎ ምኾኖም ኣሜሪካ ትበሃል ንስኻ ተኣምነላ ሃገር ንባዕላ ለይትን መዓልትን ንሳ ጥራይ ዝሓየለት ክትከውን እያ ትሰርሕ መንግስትና ነዞም ትቃወሙ ዝሰምዕ እንተዝኾኑ እኳ ምጠፋእና ነርና ከመይ ጌርኩም ዳ ምጠፋእኹም ኢትዮጵያስ ከሚደን ንሃገራዊ ኣገልግሎት ትቃወሙ ኢኹም መንእስያት ንሃገር እንተተኸላኸሉ እንተሰሪሑ ድማ ከም ባርነት ጌርኩም ተቕርብዎ መንግስትና ደፋር ተኾነ ዲፕሎማሲ ጠፊእዎ ዘይመሳሰሊ በጃኽ እናበልኩም ዘርባዕባዕ ትብሉ ኣነ እኮ ናታትኩም እዩ ዝገርመኒ ዶኹም እንዳለመነ ዝነብር መንግስቲ ዲኦም ትደልያኹምኩም ማን ከምቲ ዝብልካዮ ከም ባህርያት ውልቀ ሰባት እዩ ዝብግስቲ ፖሊሲ መራሕትና ኸ ደፋራት ስለ ዝኾኑስ ኤርትራ ከም ሓያል ክትርአ ግድን እዩ ቀድመ ምምላሰይ ተገሪመ ጠመጥክዎ ብዙሕ ክግረም ከም ዘይብለይ ንርእሰይ ኣዘኻኺረ ድማ ካሓቶ መረፅኩ እንታይ እዩ ንኤርትራ ዘሕይላ ኢልካ ተኣምን ንኤርትራ ዳ ዝኽሉ መንግስትና ዝገብሮ ዘሎ እዩ ዘሕይላ ሰላተ በኣ መሪሕነት ህዝባዊ ግንባር ከ ኤርትራ ኣብዚ ዞባ ከም ሃገር ትቕፅል ዘላ በለኒ ብካድራዊ መግለፂ እዩ ቅድሚ ገለ ምባለይ ግና እዚ ዘሎና መንግስቲ እንተዘይህሉ ነይሩ ኤርትራ እንታይ ዓይነት ሃገር ምኾነት ኢላ ሓሰብኩ ሽዑ ብዙሕ ሕቶታት ናብ እምሮ ይመፀ ኤርትራውነት ዝበሃል ስምዒት ኣብ ምኹስኳስ መንግስትና ተፃወቶ ግደ ክዝክር ፈተንኩ ኣብ ርእሲኡ ድማ ንሃገርካ ገለ ምብርካት ከም ግቡእ ክንርድኦን ክንሰርሓሉን ዘበጋገሶ መደባት ከመይ ይመስል በእምሮይ ሓለፈ መንግስትና ብዙሕ ጽቡቕ ነገራት ከም ዝገበረ ተኣመንኩ ኣብ ገሊኡ ብዚሕዎ ኣብ ገሊኡ ድማ ኣውሒድዎ ይኸውን ብሰንኪ ውሱንነት ዓቕሙ ብዙሕ ነገራት ከም ዝጸየቐ ድማ ዘከርኩ እቲ ዝኸፍአ ኸዓ መንግስትና ዓቕሙ ከም መሓይሽ ዘይደሊ ምዃኑ እዩ ዝኾነ መንግስቲ ዓቕሙ ከም መሓይሽ እንተኾይኑ ምንጩ እቲ ህዝቢ እዩ መንግስትና ግና ንህዝቡ ዘስተናዕቕ ብምዃኑ እዩ ዝኸስር ዘሎ
معس كمليون سألا كل زغزة اللي يكون ورار تمكيزو ኢሉ ጠመተኒ ንፅኸውን እኮ ከቲትካ ኢኻ ኢለ የሰሓቕኩ ንጉስ ዓርከይ ኣብ ጉልበታዊ ንጥፈት ይኹን ውትህድርና ክንደቲ ከም ዘይኮነ ክልቴና ንፈልጦ ጉዳይ እዩ ኩሉ ክሊ ዕድመ ሃገራዊ ኣገልግሎት ዝርከብ ዜጋ ክኸትት ስለ ዘለዎ ግና ከቲቱ ናተይ ሞ ግደፎ ግድንጉ ይኮነን ኩሉ ወታደር ክኸውን ዘለዎ ኩሉ ግና ብነፃ ወይ እውን ብስማዊ ክፍሊት ንሃገሩ የገልግል ኣሎ ሕሱብ እስኪ እዚ ኩሉ ወፃኢታት ንሃገርና ከመይ መወፅዓ ነይሩ ካብላ ኩሉ ሲኑ ዝነኸሰ ግና ትርእየና ኣለኻ ከም ሃገር ኮሪዕና ንቕፅል ኢሉን ቃህኒ ኣነ እውን እኳ ንጉስ ዓርከይ ሃገርና ክትሕይል እየ ዝደሊ በልክዎ ከም ዝግረም እናገመትኩ ከመይ ጌርካ ዳልካ ሳኸ ሃገርና ክትሕይል ትደሊ ውትድርና እንዳተቃወምካ ወፍሪ ወርሳ ይከኣሎና እናያኣስካ ናይ ልምዓት መደባት እናፀላዕካ እስከ ስግንጢርካ ብራልና ኣቶ ፈንጤ ጋር ኢሉ ነሰሓቐ ወይ እውን ነዘረብኡ ብሰሓቕ ከለስልሰለ ይፈተነ እዚ ኩሉ ዝግበር ዘሎ ንሃገርና የሕይላ እዩ ኢለ ይኣምን እየ ጥራይ በልክዎ ኢለካ እኮ ስግንጢር ኢኻ ንስኻ ንሞያ ዞ ምእንቲ ሃገር ዝውፎይ ዘለዉ ዲኻ ክተቃለል ደሊኻ ቃላት ኣብ ኣፍያ ኣይትስኳዕ ንጉሰ እዚ ገደብ ዘይብሉ ሃገራዊ ኣገልግሎትን ጉድድ ውትድርናን ነቲ ሃገር ሓይሊ ዝህብ ኣይኮነን እዩ ዝበልኩ እዞም ዘበርክቱ ዘለዉ ሞሳ ከም ዝግብኦም ኣይከሓድኩን እዚ ዘሎ ገባብ ግና ክቕየር እዩ ዘለዎ እሞ ሚሊ እዛ ኩሉ ሰብ ብነፃ እናገልገለ እኳ በዓል ንስኻ ተማሃሩ ዘለኹምሲ እዛ ሃገር ብዘይ ሰራዊትን ዘገልግላ መንእሰያትን ስኢናሲ እንታይ ክትከውን ደሊኹማ እዚ ኩሉ ብነፃ ጉልበት ዜጋታት ተሃኒፁ ዘሎ ብክንደይ ወፃኢ ምተስርሐ ኣስቢዕኻ ኢኻ ክትሪኦ ዘለካ እኳ በለኒ ርእሱ ላዕልን ታሕትን እናነቕነቐ ምስ ነፍሱ ወክፍ ዘህነት ፅርግያን መንደቕን ክንደይ ሰብ ይፈርስ ኣሎ ብግድዱ ወፍሪ ተሳሊጡ ዝበሃል ዕዮ ንፅቡቕ ፍቓቶም ዝሰርሑ ጨፍሊቑ እንተኾይኑ ብዙሕ ይዝዕኒ ዘሎ ንጉሰ መንግስትና ንመንእሰያት ብነፃ ከም ዝሰርሑ እንተገበሮም ገንዘብ ካብ ምጥፋእ የድሕን ኣሎ ብዝብል ቀሊል ቀመር ኣይትዛረብ ዋጋ ጉልበቶም ተዝኽፈሉኸ እንታይ ረብሓም ተረኽበ እንታይ ከፊልካ እዮም ዳ እንታይ ኣበርኪቶም ማለት እዩ ከምዳ ዋላ ካብ ወፃኢ ኣምፂእካስ ክስራሕ ይከኣል እንድዩ በለኒ ንጉሰ ህውኽ ኢሉ ሽዑ ቅድሚ ሓያሎ ዓመታት መራሒ ሃገር ነቶም ንዝለዓለ ማህደረ ትምህርቲ
ናብ ደቡብ ኣፍሪቃ ከይዶም ዝነበሩ ዜጋታት ከም ዝበሎም ዝሰማዕናዮ ዘረባ ዘከርኩ። ምስ ተመለሱ ብዛዕባ ዝህልዎም መሰል መስሓተትዎ ኮርዩ ዋላ ግደፍዎ ኣይትመለሱ፣ ንሕና ብኻልኦት ዜጋታት ጌርና ከነስርሕ ንኽእል ኢና ከም ዝበሎም ኢና ሰሚዕና። ንኻልኦት ዜጋታት ዝያዳ እናኸፈለ ክሰርሕ ዝመርጸሉ ምኽንያት ምናልባት ካብዞም መሰሎም እናሓተቱ ካልእ ሰበብ እውን ዘምጽእሉ ዜጋታቱ ዝኸፈለ ኸፊሉ ብዛዕባ ሃገር ዘይሓትዎ ወጻእተኛታት ዘዋጽእዎ ኾይኖም ስለ ዝተረኣይዎ እዩ ዝኸውን። ደጉስ ዓርከይ ዜጋታት ማዕረቲ ዝሰርሕዎን ተተኸፊሎም ዝያዳ ንኸበርክሱ መተባብዒ ይረኽቡ ኣለዉ ማለት እዩ። እቲ ገንዘብ ድማ ኣብቲ ሃገር እዩ ዝንቀሳቐስ። ገንዘብ ዘዋፈር ካሉ ድማ ዝያዳ ገንዘብ ከምጽእ ኢኻ ትጽበዮ። ኣይ ሚሊ እዚ ናይ ርእሰ ማላውያን ማለት ካፒታሊዝም ኣተሓሳስባ ትሮፖ እዩ ዝጸልወኪ። ብገንዘብ ክትሰርሕ ዶ ከተዋልል ዶ ገላ ካብ ትብል መንእሰያት ናይ ስራሕ ፍቕሪ ከም ዝሓድሮም ይግበር ከም ዘሎ፣ ብነፃ ንሃገርካ ምግልጋል ረብሓ ከም ዘለዎ ይርዮ ከም ዘለዉ ግዳ ዘይትእመነሉ ክፍሊቶም ድማ እቲ ዝኣንጽዎ ነገራት እዩ። ስዋዕ ነገኳ ኹልና በቲ ዘፍረናዮ ክንሕበን ኢና። እሞቶም መንእሰያት ዳ ብግብሪ ይምልሱ እንዲዮም ዘለዉ። እዚ ኹሉ ስግረዶብ ፈንጢሱ ፈቐዱ ሃፅ ዝብል ዘሎ መንእሰይ ከ እንታይ ዲ ዝብል ዘሎ? ሚልዮን ብሚእታዊት ክትሪኦ ከለኻ እኳ እቲ ዘይከደ እዩ ዝበዝሕ። ስለምንታይ ድዩ ከም ድላይካ ናይ ምውፃእ ዕድል ንመንእሰያት ዘይወሃብ? ኩላቶም ከይወፁ ስለ ዝተፈረደ ኣይኮነን። ኩሉ ብሓይሊ ክግበር እዩ ዝፍተን ዘሎ። ዋላ እውን ኣብቶም ክወፁ ኣጋጣሚ ዘይተጣዓመሎም ፈጠራውነትን ጽቡቕ ፍቓድን ግና ሃዲመን ይጠፍኣ ኣለዋ። ካብ ኩሉን ላዕሊ ድማ ተስፋ ዝበሃል ሞተር ተተሳኢኑ በቲ ዝሃነጽካዮ ጽርግያ ተጓዒዝካ ይትርክቦን ኢኻ። ንጉሰ ሰሓቐ፣ ግድድ ሰሓቕ። ኣይ ሚሊ ተስፋ ዶ ጽቡቕ ፍቓድ ዶ ገለ ዝብሉ ዘይዕቀኑ ነገራት ኣይኮነን መንግስትና ኸሳድድ። ካብ ከምኡ ግዳ ክንደይ ኪሎ ሜትር ጽርግያታት፣ ክንደይ ዲጋታት፣ ክንደይ ህንጻታት ከም ተሰሪሑ ክትርኢ ዘይትፍትን። በለኒ ንጉሰ፣ ብሓቂ እውን ንሓደ መንግስቲ እቶም ዘቐልሉ ዕዮታት መንፈስ ዜጋታቱ ምሕላው ዘይኮነስ ዝረኣዩ ነገራት ምስራሕ እዩ። መሰል ሰብ ካብ ምሕላው ኣገዲልካ ከም ዝሰርሕ ጌርካ እንሆ እቲ ኣበርክቶ እናበልካ ከተርኢ ይቐልል። እቶም ተመልከትቲ እውን ነዝሪኦም ከጣቕዑ እዩ ዝቐሎም። ጽርግያ ርኢና መንደቕ ኣድኒቕና እናበሉ ንመንግስትና ክውድሱ ዝመርፁ ኣብ ወጻኢ ዝነብሩ ኤርትራውያን ናብ እምሮ ይመጹኒ። ንሳቶም እውን ዝቐለለሎም እዮም መሪፆም። ካብ ውሽጣዊ ኩነታት ሰብ ምፍላጥ ንግዙፍ ነገራት ርኢኻ ምዝራብ ይቐልል። ካብኡ ዝሓይሽ ነገር ክስራሕ ከም ዝኽእል ብእምሮኻ ካብ ምቕራጽ እውን ነቲ ዝርአ ጥራይ ምድናቕ ይፎኩስ። ብቐደም እውን እዚኣቶም ካብ ምቅዋም ምድጋፍ ይቐልል ኢሎም ዝመረጹ እዮም። ንለውጢ ዝጽዕቱ እቶም ዝወሓዱን ዝነፍዑን ኮይኖም ሓሳባቶም ህቡብ ክሳብ ዝኸውን ግና
ዓቕልን ጻዕርን የድልዮም